ኣብ ብዞባ ሰሜናዊ ቀይሕ ባሕሪ ካብ 8 ንኡሳን ዞባታት ንዝተዋፅኡ 30 ቴክኒሽናት ፕሮጀክትታት ማይ ዝፀንሖም ኣቕሚ ብምሕያል ዘጋጥም ምብልሻው ንምፅጋን ዝሕግዞም ስልጠና ተዋሂቦም እቲ ብክልሲ ሓሳብን ግብርን ዝተሰነየ ስልጠና ምግጣም ናውቲ ፀሓያዊ ፀዓት ከምኡ ውን ምውዳልን ምፅጋንን ጀነሬተርን ናይ ኢድ ፖምፓን ዘጠቃልል ኮይኑ ንፅንሐ ኣቕሚ ሰልጠንቲ ብምብራኽ ዘጋጥሙ ፀገማት ብኣጋ ኣብ ምፍታሕ ልዑል ተራከም ዘለዎ ነቲ ስልጠና ዝሃቡ ክኢላታት ሓቢሮም ካብ ክፍሊ ሃብቲ ማይ ቴክኒሽያን የማነ ነጋሽን ኣብ ብዞባ ሰሜናዊ ቀይሕ ባሕሪ ክኢላ ሓፈሻዊ ቴክኒክ ኣቶ ኣሕመድ ኣድምን ኣብ ዝሃብዎ ሓበሬታ እቲ ስልጠና ኣብ ምግጣምን ምውዳድን ናውቲ ፀሓይ ማለት ሶላር ጀነሬተርን ናይ ኢድ ፖምፓንድ ክግበር ዘለዎ ጥንቃቐ ዘተኮረ ምንባሩ ብምጥቃስ ሰልጠንቲ ንዘርኣይዎ ተገዳስነትን ተበግሶን ኢዶም ኣብ ዞባ ሰሜናዊ ቀይሕ ባሕሪ ሓላፍ ምዕባል ኣቕሚ ሰብ ኣቶ ወልደ ረፋኤል ተክላይ ቦገኑ ዕላማት ስልጠና ክእለት ሰልጠንቲ ብምባል ኣብ ፕሮጀክትታት ማይ ከጋጥም ፀንሐ ፀገማት ንምቅላል ምዃኑ ብምሕባር ሰልጠንቲ ንዝቐሰሞ ትምህርቲ ኣብ ስራሕ ብግቡእ ከተግብርዎ ተላብዮም ካብ ሰልጠንቲ ኣሕመድ ዑመር ረዘነ ዘዋልን ዓብደላ ኢብራሂምን ኣብ ዝሃቦ ርእቶ ዝቐሰሞ ትምህርቲ ንፀንሖም ድሩት ፍልጠት ከም ዝሃብቶሞ ብምልካት ነቲ ብክልሲ ሓሳብን ግብርን ዝተሰነየ ስልጠና ኣብ ግብሪ ብምውዓል ኣብ ከባቢኦም ዘጋጥም ፀገማት ኣብ ምፍታሕ ከም ዝፅዕሩ ኣረጋጊፆም።